عراي كبرات تخاتلتنا استفلالي عينت دقفتينا حيزنا نقرب زلنا اسكملو شمكا سمي ملو تقلاي زرعي بال اب 4 سمرا خوينو غزاوتي دغاف قلب اسبيكو كاب مجمرታት ሒዘ ምስ ክለብ ኣስቤኮ ይደገፈይ ነይሩ ኩሉ ግዜ ጋ ኣብ ጎን ክለብ ኣስቤኮ ይደገፈይ ማለት እዩ ቻምፒዮን ኤርትራ 2025 እስከ ከመይ ተዓዚብካዮ ከመይ ነይሩ ድሌታት ካን ኩንነትን ኣባይታት ጸንሕ እንታይ ይመስል ሻምፒዮን ኤርትራ ብጣዕሚ ተሃንጢና ኣብ ዓመት ሓንቲ ግዜ ንጽበዮ ጸወታታት ክንሱ ካብ ትጽቢትና ወጻኢ ዝኾነ ዓይነት ነገራት ንሪኤሉ ኣብቲ ሰንበት ክካየድ ከሎ ኩሉ ግዜ ትውድድር ተካይዱ ምስተወደአ ክንትንትኖ ከለና ኣዚና ገሌና ክንሕጎስ ገሌና ክንሓርቕ ንኽእለሉ መንገዲ ስለ ዝኾነ ሻምፒዮን ኤርትራ ኣነ ከም ትጽቢተይ ከም ዝተጸበኾ ኮይኑ ኣይረኸብኩዎን ኣብቲ ዝረኣኾ ማለት ደገፈይ ኩሉ ግዜ ኮ ታ ክለብ ኣስቤኮ ብዙሓት ፕሮፌሽናላት ጋንታታት ስለ ዘለዎም ካብ ሓደ ናብ ሓደ ኣብ ሊፀ ክድግፍ ከለኹ ቁርብ ዋላ ንዓይ ተኣሽሙ ይገብረኒ ይኹን ዳ እምበር بدقف مسرت أنا كاب بقول كي يزدقفوا هنا قمل برهان كخون كله جن كل جزء أبتي خندقفهم المسألة ساعات جن أزيو زتبل صوتاتنا نريلو مالس كم تثبت ناس أي كون أنا كم تثبتي أي تقوم أي تطبقون نستي جول مخانس جروبات أكيبات ودياس قلنا جر نايبولاتا نايتهم سلسة بولات استاتات اللود بحال بيرتراس ناتهم قلنا جر كري تثبتي نيرو قاعد أمو خوينون تنايم جر راح دم تصادي وينتايو كرده كاري كل بعلم ما ينقارا راح نداولو أبتتوتها جن كلهم سقارا راح وقينهم سمعوها أبتتريت خمس زري أزنو وركو حدا مس حدا ديكونس قال نجارات ستريلو نايقول حنا نجارات درا كله قين تسمعني كم زعين التثبيت كويننا. تغليا سلستي موائل بنيام هنا مس تفولي خفت عباي بوجلة تثبيتات كان تاينيرو بأخت ودادو أمونغو كمي كسبتها ودرك كهاد مخانون تايت بالنير كحل مخا. مجمرتا سكفتات نيرني أمونغو خلتيهم كوينس معرفهم تندابري خير كله سقع مودا أتاس كتصوري خلو حديهم مسكاتو هيبهم قالنا جرات كي جبرو سجين يرمو جن مور كونفيدنس دلو خو انت سمعنا أفت مبراي مسراخو هناك مالتي أنا قا تثبيتي حق زروات حشت كم تازل لا تخمان تا جروب الساعة كتودا وقال قصلنا يقصلن أب ناتي قام من حرمتي قرب موال سقع مجرشتا كبصحو زي دليو تصاتاي كخون يخلي لنيره جن كم تيز حسبنا زي كونه خا كلها تا جروب بحساب سلسله طرنفت تخنري ازدلنا نغرات عيرانين مالتي اسكي بناي وشت هاجر تقدمتي خمي ريخا يوم كم ناي زحالف لوطي انتي غدلتات ريخا لهم وين انتي او انتاو ريخا لهم ناي وشت هاجر تصاتي بطعمي اندات درتو زخدو خوين سمعكا مالسي جروبات مستفترس يربحنا يلوم اب مسحاب يكون وي اب زخونه يكون نغرات تدقيفهم كخدو طرح زي كونس بعلم ناتهم غجله فطيرهم كخدو زي دليل مخنيات انتي انا خردني كلني ابتي مسحاب ناتهم كاريخ يالخا كتلقب زغبا جروبوس باغوس تنببايخا تا معلتخ اني حدث سبداي ولقسبيا تاصوتا ولا تاكيبا خيدا هون كوتي تامنو لتصاتاي بزغونه يكون مخنيات كيات وقت رف سلازخل نسوق كل جيزه تا جروبو نخت كبسي بزح صعرتات كايدو تصبيمو خم غانتاتات بزح ولا حنتي ابتي ناي مسحاب كون ابتي ملغاب جلس بزح درا كلهم كوينا يتسمعنن بزحات علو اندو دا ابزوا ما خلكو بزحات بولاسيتاسات فريم علو كباتهم سي حدا نجر ناي دوبو بالو ولا دانيو مالو ولا نور علو زياتهم سي ناي تلون سيمبالا زياتهم قال نجارات نخو جبرو ناتتصبقايم جروبوس يواصومي بغانتاتاتهم تراتات صاحبهم قال نجار كفترسي ديكولو لمنقدس اينبرن ግን كل ጊዜ ተስጋት ግን አለ አቦቱ ናይዘዋ ማእከል ድዒቲ ኪሎሜትር يمكن በጽሐሞ ደይፈልጡ ኮይኖም ድሰቁ ዋላንታዩ ክርዳካይ ክልኒ በር ናይዘዋ ማእከል ብጣዕሚ ደኺሞም ዋላ ኣብዚ ሕጂ ዝነበረ ሻምፒዮንሲ ኣዝዮም ደኺሞም በርከቲ ዝተጸበነ ነገር ሳይራና ኣለምን جروبهم عينت جروبات هاديمهم مالو ساعتهم عمل جابسين تخوينن أربعة كانتاس أربعة تتصات لون مالتهم أربعة تتصات سن أربعة تتصات مركب جزء إنه لمن قد كله أي تتصبحون جن كم خوينا خاص شامبيون كا زي تتصبنا نجار كارين له
እስከ ሜሮን ተሸመ ኣብዛው ማእከል ዝወዳደር መኻብሽ ግለታ ወሪዱ ይጸኒሑ ኣብ ሓጺር ግዜ ደይቡ ኣብ ከምዚ ዓይነት መጽዩ ኣብ ዝሓለፈ ሰሙን ናይ ምኽንያት መዓል ሰማዕታት እውን ነተን ሰለስተ ውድድራት ክውድእን እውን ኣይከኣለን ነይሩ እንተዳ ተዓዚብና ይኹላትና እቶም ናይ ዞባ ማእከል ግን ሜሮን እዚ ዓይነት ብቕዓት ኣምጽኡ ተሸላሚ ክኸውን ክሪእዎ ከለዉ ምኻል ልዕሊ እዮም ነይሮም ብቕዓት ስለዚ ዓቕሞም ውሒዱ ደንብል ካብ ሜሮን ዋላስ ትብዓትን ካልእ ናይ ምውሳንን ኢልና ንግምግም እዚ ናይ ምውሳኒ እምበር ብብቕዓት ኮ ልዕሊኡ ብቕዓት ኮ ክዝውሩ ጸኒሖም እዮም እቶም ናይ ዞባ ማእከል ማለት ፍሉጣት ትማሊ ብቕድሚ ትማሊ ዝረኣናዮም ተጻወቱ ብዙሓት ኣለዉ ወላ ኣሽማት ክንጽውዕ ተዘይኮናስ ኩላቶም ኣብ ዞባ ማእከል ዝወዳደሩስ ኣዝዮም ክረግጹ ዝኽእሉ ከምቲ ናይ በቐዳማይ ኣብ ዳማርያም ዝረኣናዮ ኣራግጻስ ከምኡ ዓይነት ኣራግጻ እንዳረገጽካ ከለኻ ማዕረ ከምዚ ዓይነት ሕሊፍካ ክትህብ ከለኻ ግን ይኸብደካ ሕጂ እንታይ የኽብለካ ደለ ሜሮን ተሸመ ተመክሮ ይጠቒምዎ ወላ እንታይ እዩ ምስታ ዝሃደመት ግሩፖም ዝሃደመ ንሕና እውን ስጋዕ ቦላታ እንተብፂሕዎ ከም ዘይክእሎ ሹር ኮይና ነርና ኣብ ገለገለ ነገራት ግን ተን ክልተ ዓቐበታት ዝነበራ ግን ዓዲ ሙሳ ደኾኑ ፍትኖ ምስቲ ኣብ ብቕዓት ዘይጸንሐ ሜሮን ማለት እዩ ነኺሱ እንተሒዝዎ እውን ወይ ኣብዚ እንተ ዘይፈቲንዎ እንዳበልና እንትንትና ነርና ኢና እንታ ፀወታ ኣብዘን ዓቐበታት ኣብ ማይጃሕጃሕና ኣብታ ናይ ቤት ጽሕፈት ፕሬዝደንት ነበረት ዓቐበት ተደይፈቲንዎስ ኣብ ካልእስ ወላ ሓንቲ ክገብሮ ይክእልኒ ትቦላታ ግን ገለ ነገር ከዓ ፌር ፕሌይ ከዓ ይጻወት እንዳበልና ፌር ፕሌይ ታ ፀወታ ኮይና ብኸምዚ ግን ድበዝሕ ግዜ ኣብ ሻምፒዮን ኤርትራ ፌር ፕሌይ ይበዛሕ ኣሎ ካብ ምንታይ እቲ ምኽንያት ሓደ ሓሚሙ ተመኽኒ ሓደ ገለ ሓደ ንሕና ግን ንደልዮ ፀወታ እንታይ ይመስልካ ክልተ ተጻወትቲ ንምንታይ ሃዲሞም ገለ ነገራት ንኸርኢና እናተጸበና ከለናስ ፌር ፕሌይ ይበዝሕ ጂ ጽቡቕ እኳ እንተኾነ ፌር ፕሌይ ዋላ ተጻዕርታ ጽቡቕ እንተኾነ ኣነ ከም ናተይ ርኢቶ ኣብተን ክልተ ዓቐበታት እስካቶ ገይሩ ቁርጾ እንድሕር ዓቕሚ ዘለዎ ተጻዋታይ ኮይኑ ነይሩ ኣብ እንፈቲንዎ ከይዱ ነይሩ እንተትኸውን ከም ናይ ናትና ኤልብርሃን ናይ ቅድሚ ሕጂ ዝነበረት ምስ ዓዲ ባሕሮ ዝነበረት ከማ ኮይና ትስምዕኒ ከማ ታ ፀወታሳ ተትድገም ወላ ሓንቲ ኣነ እውን ዓዲ ሙሳ ከምቲ ዝረገጾ ከምቲ ዘበሎ ኩሉ ትውጽኢቱ ማዕገበኒ ይብል እቲ ፌር ፕሌይ ግን በዝሕ ከም ቲፎዞታት ነገራት ከዓ ደይወሓጠልና ነገራት ከዓ ኣሎ ማት ሜሮን ተሸመስ ደገፍ መጺኻስ ካብ ክለብ ኣስቤኮስ ለዝፈረየ ደገፍቲ ኣስቤኮስ ዳርጋ ድበዝሕ ትጽቢት ክገብረሉ ይኽእል ወይ መቃይሮ ዶ ትኾነ ትኸውን ዳበልናስ ብዙሕ ትንተናታት ሂብናየና ነታ ፀወታ ጋጣሚ ኮይኑ ግን ከምቲ ደሓሰብናዮ ደይኮነ በቲ ፌር ፕሌይ ተወዲኣ ብዙሕ ዕግበት ከዓ በቃ ወላሓንቲ ዕግበት ብዙሕ ኣይዓገብኩን ኣነ ብናተይ ርኢቶ ኣብዚኣ ምናልባት እስከ ተኽሊያ እንታይ ትብል ሜሮን ተሸማ ኣነ ዳርጋ ተማልያስ ካብ ኣይን ላዕሊ ንዓዲ ሙሳ ተዋፅኦ ናሆም ተደኣ ተዓዊቱላስ ባንዴራና ኣብ ዝተፈላለየ ክለባት ክጻወት ከሎ ወይ ኣብ ካልእ ኣህጉራት ከጸዋዕ ይኽእል እዩ ንዓይስ ብዙሕ ኣይተገድሰንን እያ እምበር ቮላታ እውን ክስዕሮ ይኽእል ነይረ ዝብል ርኢቶ እውን ሂብና ነይሩ እሞ ኣብዚ ፌር ፕሌይ እንተደኣ ከም ኣገዲፉሉ ግን ከምዚ ተሰማምዐላ ዶ ኣነ ብወገነይ ሰማምዐላ ምክንያቱ ንሜሮን ደይኮነ ዝያዳ ንናሆም ስለተገድሶ ናሆም ንሜሮን ቆሪጽዎ ከይድ ደይ ምፍታኑ እውን ካልኣይ ኮይኑ ክዕወት ንሜሮን ሒዝዎ ምኻዱ እውን እዚ እውን ሓደ ካብቲ ፌር ፕሌይ እዩ ምክንያቱ ምስኡ ደኺሙ ምስኡ ርሂጹ ገዲፍዎ እንተደኣ ከይዱ ዓባይ ጉጅለ እውን ክትውሕጦ ትኽእል እያ ንሜሮን ምስኡ ተሸኪምዎ ከይዱ ከምዚ ዓይነት ናይ ፖድዮም ዕድል ክህቦ ከሎ ንሜሮን እውን ዓዲ ሙሳ እውን ጽቡቕ ኮይኑ ይስማዕኒ ብወገነይ ኣብዚ ከ እንታይ ኣለካ ርኢቶ ከምዚ ዝበልካዮ ጽቡቕ እንዲኻ ዘለኻ ርኢና ኣላይና እኮ እንድሕር እስካቶ ተገይሩ እቲ ካልኣይ ደሎ እንድሕር ኣብ ድኻም ኣሎ ኮይኑ ከም ናይ ቅድሚ ሕጂ ኣክሹ ትማሊ ልክዕ ኣብ ሰዓታ እዩ ክትግበር ትከኣል ቅድሚ ሕጂ ከምኣ ገይርዎም ሕጂ እውን ከምኣ ገይሮም ማዕረኾም ዓይነት ዓቕምታትካ ግን ንምንታይ እዩ ተሓፂሩ ዝኸይድ ዘሎ ኣስ ከምኡ ዓይነት ዓቕሚ እንድሕር ኣለካስ ቅድሚ ክልተ ዙርያ ሰለስተ ዙርያ ዝነበረ ምጉርራሓት ንምንታይ ተራእዩ ናይ ኣክሹ ዓቕምታት ሕጂ ኣብቲ ድረኣናዮሲ ኣብ ናይ 0 ሰዓት ከም ቅድሚ ሕጂ ኣብ ናይ ናትና ነበረ ፀወታ ከምኣ ነይራ ሳልሳይ ደይኮነ ካልኣይ ተሸሊምላ እቲ ካልኣይ ክሽለም ዝደልዮ ዝነበረ ናቱ በታ ፌር ፕሌይ ዝተፃወተዋ ድብለካ ደለኹ ናይ ናትና ኤልብርሃን ገዲፍዎ ዝኸደ እዚኣ እውን ወዲ ተሸመ ገዲፍዎ እንተዝኸይድ ምስቲ ዓቕምታት ኣሎን የለን እዚ ዓቕምታቱ ኣብ ዞባ ማእከል ንሪኦ ስለ ዝፀናሕና ምስቲ ኮፍ ኢልዎ ዝፀንሐ ኮርክቦ መኽኣለ ይብላነ በቲ ኣማፃፅኡ ግን እቲ ከምኡ ዓይነት ዓቕምስ ንምንታይ እዩ ተሓፂሩ ኣብታ ዳሕረወይቲ ግሩፕስ ማዕረ ከምዚ ዓይነት ዓቕምታት ከለዎም ንምንታይ እዮም ክንድኡ ተኣሽሙ ኮይኖም ንምንታይ እቲ ፀወታስ ነቲ ቲፎዞ እውን እኮ ክትዕግቦ እንተኾንካ እዚ ፀወታ እዚ ብሆላታ ንክትውዳእ ተባሂሉ ዝተገብረ ኮይኑ ይስምዓኒ እቲ ጎልጎል ዝበዝሖ ነይሩ ከም ዝረኣናዮ ከዓ ዞባ ማእከል ከዓ ዝበዝሑ ሎሚ ዓመት ወዲኦም
ቅድሚ ሕጂ ግሩፖታት ውሕዳትን ዝውዳእ ነይረን ኣብ ሻምፒዮን ኤርትራ ሕጂ ግን ዝበዝሑ ተጻወቱ ወዲኦም ስለምንታይ ጎልጎል ስለ ዝኾነ ካልኣይ ነገርካ ብዙሕ ታሽሙ ይነበረ እምበር ኣብቲ ጸወታ እኮ ብዙሕ ምርግጋጽ ምፍታን ገለስ ብዙሕ ነይሩ እዩ ኣነ ግን ሜሮን ከዓ ከም ዝበልካዮ ካልኣይ ኮንካ ምእታው ንዕኡን ሓደ ዕግበት ክህልዎ ስለ ዝኽእል እዚ ኣብ ውልቃዊ ናይ ታሽሙ ስለ ዝኾነ ንሕና ከም ደገፍቲ ዳኢና ክወሓጠልካን ከይወሓጠልካን ግሩፖት ኣኪባ ወላ ሜሮን ተሸምኑ እኮ ሕማቕ ኣይኮነን እታ መዓልቲ ባዕላ ክትብሎ ነገራት ኣለዋ ግን ብዙሕ ነገራት ክንሪኤላ እንዳተጸበና ከለና ከም ዝብሎ ደለኻ ሓንቲ ኣነ በቲ ፌር ፕሌይ ይሰማምዐለ ሜሮን ተሸመ ዝገበሮሲ ካብ ሓደ ፕሮፌሽናል ተጻዋታይ ክወጽእ ትጽበዮ ነገር ስለ ዝኾነስ ኣነ ጸገም ድባሃል የብሉን ንሱ ግን እቲ ናይቲ ዕግበት ናይቲ ቲፎዞ ዳርጋ ድበዝሕ ኣብ መንገድታት ኣብ ዝተፈላለየ ቦታ ምስቶም መቃናቕንትና ክንዘራረብ ከለና ኣይተሓጎስኩን ናይቲ ማለት ሰንበት ሻምፒዮን ጥራሕ ይድብለካ ትድበዝሕ ሰብ ጅቡእ ኣነ ከዓ ናይቲ ክንድቲ ህዝቢ ኮንካ ወኪልካ ትዛረባ ኣለኻ ማለት እዩ ትዘረባ እምበር እቲ ሜሮን ተሸመ ዝገበሮ እኮ ካብ ሓደ ፕሮፌሽናል ተጻዋታይ ትጽበዮ ነገር እዩ ማለት ስንዕን ዓዲ ሙሳኻ ተጎድሰ እያ ኣብቲ ዘለዎ ሃገራት ከዓ ብሽም ሃገርና ገይርዋ ተማልያ ዝተፈላለዩ ውድድራት ገብር ከሎ ኩላትና ኤርትራውያን ንኾርዕሉ ባንዴራ ስለ ዝኾነ ፀገም ድባሃል የብሉን ኩላትና ዕጉባት ኢና ማለት እያ ጽቡቕ ኣብ መወዳእታን ተቐዳደምቲ ናይ ውሽጢ ዓድን ናይ ደገን እንታይ መልእኽቲ ትቦም ብናይ ውሽጢ ዓዲ እንትኾንካ ኣብዚ ናይ ውሽጢ ዓዲ ዝግበር ኩሉ ግዜ ዝፀወታታት ሓደ ቀዳምነት ኪሎሜትራት ዋላ ይወስኽ ድሕር ዳ ኣብ ኪሎሜትራት ጥራሕ እንድሕር ኮይኑ ተደሪቶም እንድሕር ዝኸዱ ኮይኖም ኪሎሜትራት ይወሰኮም ዓቐበታት ይፈትኑ ካልኣይ ነገር ከዓ ክጻወቱ ከለዉ ኩሉ ግዜ ነቲ ፕሮፌሽናል ታኽዳን ጥራሕ ፕሮፌሽናል ተብሎ ዘላ ብዳንጋ ማዕሪኦም እዮም እዚ ኣብ እምሮኦም ክስርጽዎ ክእሉ ኣለዎም ንምንታይ ሒዝካያ ኸይድካ ዋላ እኮ ታ መዓልቲ ኣብታ ከባቢ ቦላታ ገለ ነገር ካቴና ክመልቆ ዝኾነ ነገር ኣብ ብሽክለታ ዘየጋጥም ነገር የለን በዚኣ እውን ትዕወተሉ ኢኻ ከምኡ ብዙሕ ነገራት ንሪኤሉ ኢና ኣብ ቦላታ እንዳገበረ ሓደ ተጻታይ ካቴና መልቆ ሓደ ተጻታይ ናይ እስካቶታት ምቅያራት ዝኾነ ነገር ከጋጥሞ ኸእል እየ ሕጂ እዚታት ከም ዘሎ ኣሚንካ ክትጻወት ክትክእል ኣለካ ናይ ደገኻ ኣብቲ ዝመፅሉ ሰዓት ጽቡቕ ፀወታ ንቲፎዞ ዝሕጉስ ነገራት ንኽርኢና ኣነ ብጣዕሚ ንዕኦም ጥራሕ ልቦዋ ከመሓላልፍ ዝኽእል በርከ ኣብ ዓመት ሓንቲ ግዜና ንሕና ንቢንያም እኮ ትሕልፍ ቱር ፍራንስ ንመጀመርታ ግዜ ኣብ ውድድር ድራእና ያስተማል ሰንበት ሄኖግ እውን ከምኡ ኣብ ዝበዝሕ ኣብ ደገ እዮም ዝወዳደርዎ ኣብ ኣስመራ ምስ መፁ ግን እቲ ዓቕምታቶም ደሪቶም ደይኮኑሲ ሙሉእ ነቲ ከምዚ ናይ ቅድሚ ሕጂ ዝረኣናሉ ፀወታታት ከምኡ ክኸውን እዩ ትፀወታ ዋላ ትፀወታ እንድሕር ዓጊብካ እኮ ክርስቶስ ተፃዊቱ ዓጊበሉ እየ ትብል እዚ ናይ ትማሊ ሰንበት ግን ብዙሕ ምጉራሓት ነይርዎ ባዕሎም ኣይንጓራራሕ ኢሎም ባዕሎም ከዓ ተጓራሪሖም ወዲኦሞ ግን ብዝኾነ እንኳዕ ብሰላም ተወድአ እንኳዕ ከዓ ኣብ ከምዚ ማለት ዓመት መመላእታ ተጸቢና ከዓ ከምዚ ዓይነት ፀወታታት ካልኣይ ብፌደሬሽን ዝመጽእ ዘሎ ኩሉ ፀወታታት ከዓ ኣነ ብጣዕሚ ዓግብ እየ ማለት ዝድካየድ ዘሎ ፀወታታት ኣዝዩ ናቲ ስፖርቲ ሃገርና ዝቕይር ነገራት ስጋብ ዝኾነ ኣነ ብጣዕሚ እዚ ናይ ሕጂ ዘሎ ፌደሬሽናት ብጣዕሚ ተሰራርዓ ብጣዕሚ ፈትየ ኣለኹ ውድድራት ግን ቀጻሊ ክኸውን ንሕና እቲ ሰንበት ከነዕርፍ የብልናን ንሕና ይንደክም ኒና ሳቶም እውን ክደኽሙ ከም ደይብሎም ኩላትና ተሓጋጊዝና ኣብቲ ድብፃሕ ንኽበፅሑ ናይ ኩላትና ፃዕሪ ክኸውን ኣለዎ እየ ድብል ብናተይ ርእይቶ የቐኒልና ስለቲ ኩሉ ትዕዝብትኻ ዝሃብካና ንሕና እውን ኣብ ቀጻሊ እውን ብከምዚ ዓይነት ብኻልእ ክንራኸብ ኢና የቐኒልና ክቡራትና ሕጂ እውን ምስተንታ ንቅድም ሽግለታ ፍልጦ ዘለዎ ኣቤል ሃፍቶም ኢና ዘለና ኣቤል ሃፍቶም ነዚ ናይ 2025 ብምጥቕላል ከመይ ከም ዝተዓዘቦ ናቱ ትዕዝብቲ ከካፍለና እዩ ጽቡቕ ኣቤል እስከ እዛ ውድድር ተዛዚማላ ናይ 2025 ብምጥቕላል ከመይ ነይሩ ትፅቢታትካ ኹንነት ክኸውን ዝግብኦ ኣጠቓልል ኣቢልካ እስከ ሓሳብካ ግለጽ ቴንኪዩ ተኽሊት ዝዕድል ዝሃብካኒ بمقصال ازي ناي 2025 ዝነበረ ኮርሶ ብጣዕሚ ጽቡቕ ነይሩ እቲ ውዳብኡ ዋላ ኩሉ ነገሩ ብጣዕሚ ጽቡቕ ነይሩ ዋላ ተቐደምቲ ኣባግሶም ኮን ኩሉ ነገር ብጣዕሚ ጽቡቕ ምክንያቱ ብኦ ተጀሚርቲ ውድድር ጽፉፍ ከኣጃምራ ተጀሚሩ ዋላ ውድድር ክጅምሩ ከለው ብርስን ዝበለ ክሳም ጀሚሮሞ ሞይቁ ሓሳብ ኣጋም ወዳታስ ሞ ኢነርቲ ስፖርቲ ግን after ኣጋሞ ዳታ ተዘይ ኮይኑ ተሰብ ተጸበየ ነገር አጋጢሞ ተረይ ኮይኑ ከምዚ በሓባር ተኣኪባ ክትውድእ ዝነበሩ ተኽእሎ ልዑል ነይሩ ዳርጋ 9 ዓመታዊት እዚያ እንተ ደይ ኮይና after መንጎ ዝነበረ ውድድራ after ሙምላቅ ፈተነታት ዝነበረ
ፍላይቶም ፕሮፌሽናል ተቃደምቲ ሞ ብሙሉኦም ብብዙሕ ቁጥሪ ቀደም ሓደ ወይ ክልተ ነትስጉምቲ ይወስድዎ ድሓር ኣብ ምልጋብ እዩ ነይሩ ስራሕ ኣቀዲሙ ዝፍጠር ጋብ ከዓ ነቲ ውድድር ይደሪትዎ ይውዳእ ነይሩ ሕጂ ግን ኣብዚ ሎሚ ዓመት ፍልይ ዝበለ ዝረኣናዮ ብሙሉኦም ነቂሖም ንሓድሕዶም እናተሓላለዉ ኣብ ዝፍጠራ ነበራ ጉጅለታት ድማ ብዙሕ ብርክት ዝበሉ ፕሮፌሽናል ተቃደምቲ ነይሮም ስለዚ ነቲ ዓወት ነቲ ማልያ ደልየሞ ከም ዝኣተዉ ነቲ ህዝቢ ከዓ ፅቡቅ ውድድር ከም ደረኣይዎ ተዓዚበ ማለት እዩ ዋላ ብወገነይ ዕጉብ እየ ምክንያቱ ዝነበረ ውድድር ፅቡቅ እዩ ነይሩ ኣብቲ ፊኒሽንግ ከዓ እቶም ዝደኸሙ እቶም ዝሃለኹ እቶም ዝረሃፁ ተዓዊቶም ክልቲኦም እቶም ኣብታ መድረክ ዝበፅሑ ሰባት ርሂፆም ደኺሞም ኣብ ንሱ ወከፍ ዝፍጠር ነበረ ፍፃመታት ተሳትፎ ነይርዎም ኣብ ሙዳታ ከዓ ፍረፃሞኦም ረኺቦም ኣነ ዕጉብ እየ በቲ ዝነበረ ውድድር ጽቡቅ ኣቤል እስከ ፈለማ ቅድሚ ውድድር ምጅማሩ ዝነበረካ ሓሳብ ምስ ናይ ውሽጢ ሃገር ተቀዳደምትን ምስ ፕሮፌሽናልን ብሓፈሻ ድማ እቲ ውድድር ከመይ ክኸውን ምዃኑ ትፅቢታትካ እንታይ ነይሩ ከም ትፅቢትካ ተዓወት ተረኺቡ ዶ እወ እዚኣ ዛሎም ተማሊ ዘጋጠመት ዝነበረት ውድድር እቲ ዘጋጠመ ፍፃመታት እዚ ተመሳሳሊ እዩ ቅድሚኡ ኣብ ዝነበረ ኣብ ታሕቲታ ነይረ ከምዚታት ተመሳሳሊ እዩ ምናልባት እታ ካርታ ግራፍ ተቀይራ ስለዘላ ለውጢ ተርእየና ናይ ተርእየና ናዓጥራሕና ንፅበ ዘለና እምበር እቶም ተቃደምቲ ንሰምዮም እቲ ሜዳ ድማ ከም ሓደ ፍሉይ ነገር ኣነ ኣይሓስኮን ነይረ ከም ሓደ ዓብዪ ኢሹ ገይረ ኣይሓስኮን ነይረ ስለምንታይ ንፎርቶ ተኪኣታያ ኣብቲ ዝነበረ ኩርባታት ገለ ወሲካሲ ተኪኣታያ ዝብል ግምት ነይርኒ እጂ ኣብቲ ተፃወቲ ከዓ ከምኡ ተፈናጭላ ክትውዳእ ከዓ ግምታት ነይርና ማለት እዩ ብሓባር ተኣኪቦም ንክውድኡ ዝነበረና ግምት ውሕድ ኮይኑ እሱ ከዓ እታ ንፎርቶ ተኪኣ ተቀይራ ዘላ ስእሊ ተቅርፂ እሳስ ኣኪባቶም ዲያ ክትውድእ ዋላ ከመይ ዝብል ነዚኣ ሓዳሽ ከም ምዃና እታ ሜዳ ጥራሕ ኣብቲ ናይ ውድድር መፂኻ እንተራሪእኻያ ግን ኣብቲ ዝነበረ ውድድር ብጣዕሚ ዘዕግብ ፅቡቅ ነይሩ ኣበይ ላዕሊ ዓገብካ ተይካኒ ኣብ ናይ ውሽጢ ሃገር ተቀዳደምቲ ናይ ዞባ ማእከል ይኹን ናይ ዞባታት ኣብ ናይ ውሽጢ ሃገር ዘለዉ ተቀዳደምቲ በቃ ኣባ ዘይዕጉብነት ፈጢርለይ ማለት እዩ ምክንያቱ ዓቕምና ሃለዎም ከሎ ኣብቲ ውድድር ትሪኦ እንዲኻ በቲ ሞያ ደረጃ ክትሪኦ ከለኻሲ ነይሮም ዓቕምና ሃለዎም ከሎ ስለምንታይ ኣብቲ ውድድር ተሳትፎ ዘይህልዎም ስለምንታይ ኣብቲ ኣክቲቪቲ ከምቲ ዝድለ ዘይንቀሳቀሱ ነቲ ስጉምቲ ደይወስድዎ ስለምንታይ ደይደፍሩ እዚኣ በቃ ኣብ ናይ ኣሰልጠንቲ ፀገም ድዩ ኣብ ናይ ገዛእ ርእሶም ፀገም ድዩ ወንታ ምንታይ ደለት ችግር ዋላ ይጠፍኣካ ኣብዚኣ ተደይ ኮይኑ ናይ እቶም ኣብ ዓበይቲ ጋንታታት ኣብ ወፃኢ ሃገር ዝለኣኽናዮም ተቀዳደምቲ እቲ ካብኦም ክንሪኦ ዝግባኣና ኣርኤምናዮም ሓደ ክልተ ተደይ ኮይኑ ብሙሉኦም ኣርኤምናዮም እቲ ውድድር ርኢና ኢና ተፀቢኻ ኢላ ኣይተፀበኻይን ዝብል ግን ነቲ ሰብ መን ምዃን ጥራሕ ሓደ ትፅበየ እምበር ትፍፃመ ትፅበየ ኢኻ ስለዚ ፅቡቅ እዩ ነይሩ በቃ ከምቲ ዝገመትና እዩ ነይሩ ጽቡቅ ኣቤል እስከ ኣብ ናይ ውሽጢ ሃገር ተፃወቲ ኣብ ውሽጢ ዓዲ ዝግበር ውድድር ዝሃርምዎ ብቕዓት ምዝ ናይ ቻምፒዮን ኤርትራ ዝወዳደርዎ ብቕዓቶም ጉድል ኢሉ ከይንብል ትፀቕጢ ድዩ እንታይ እዩ ዝበዝሕ ሰብ ኣብ ቅድሚ ሕጂ ኣብ ውሽጢ ዓዲ በይኖም ብዘይ ፕሮፌሽናላት ተቀዳደምቲ ክፃወቱ ከለዉ ነፃ ኮይኖም ዝፃወቱ ጉዲ ኮይኖም ዝበለፀ ፀወታ እዮም ዘንፀባርቁ ኣብዚ ናይ ደገ ተፃወቲ ክመፁ ከለዉ ዝፃወትዎ ግን ኣብ ሕቆኦም ተሓዚሎም ጥራሕም ዝኸዱ ናይ ገዛእ ርእሶም ውሳነ ይገብሩን እዮም ዝብል ዘረባታት ናይ ተዓዘብቲ ኣሎ ኣብዚ ከመይ ትገልፅ ትኽክል ሓቂ እንድዩ እቶም ተቀዳደምቲ ንኣብነት ኣብ ብዝያ ናይ ትማል ዝነበረት ውድድር ሕጂ ማዕረ ዝኾነ ዕድል ነይሮም ርኢና ኢና እቲ ዝነበረ ኩነታት ኣብቲ ሪያሊቲ ርኢና ኢና ማዕረ ዕድል እናሃለዎም ከሎ ግን በቃ ናብ ሕጂ ድፍር ኢልካ ዋላ ክዛረቦ ትኽእል ኣምሊኾሞም ዳርጋ በቃ ድሕን ከምኡ ጌርካ ከዓ ትደልዮ ዓወት ትደልዮ ክትበፅሖ ትደልዮ ነገር ኣይትረኽቦን ኢኻ ምክንያቱ ዓመት ሙሉእ ትርህፅ ትደክም ንኣብነት ንበል ሕጂ ኣበየናይ እሞ ናይ ዩሲኣይ ነጥቢ ናይ ዩሲኣይ ዘለዎ ነጥቢ ክረኽቡስ ኣበየናይ ውድድር እዮም ክረኽቡ ዝኽእሉ እዛ ውድድር እዚኣ እንተዝጥቀሙላ ነይሮም ግን ነዚኣ ተጠቂምካ ናብ ሻምፒዮናት ንኣብነት ንሻምፒዮን ኣፍሪቃ ክትገይሽ ትኽእል ሻምፒዮን ኣፍሪቃ ምስ ገይሽካ ናብ ትደልዮ ትበፅሕ ትኽእል እዚኣ ምንጠር ባይታ እያ ሕጂ ተገዲሶም ዓቲቦም ክንዝሰርሑላሲ ምስ ተወደአ ጣዕሳሞ እንታይ ይጠቅም ምስ ተወደአ ክጣዓሱ ርኢናዮም ኢና ገለገለ ከምኡ ዓይነት ርኢቶታት ክህቡ ወድሓን ኮነ ነይረ ፅቡቅ እኳ ነይረ ይብልካ ፅቡቅ ተነይርካ ግን ኣብቲ ግዜ ኣብቲ ክትጥቀመሉ ዝግባእካ ግዜ ኣብቲ ክትውስነሉ ዝግባእካ ግዜ ክትውስን ኣለካ ካብ ስቕ ኢልካ ኮፍ ኢልካ ዝውዳእሲ ተንቀሳቂሶም ነይሮም እንተዝኾኑ መቸም ትውፅኢት እውን ክልወፅ ዝነበሮ ተኽእሎ ልዑል እዩ
نايزوم أكل تتصاوتي حنتي زجبر وانا يتمال خطك السرعة خوينة كيمس كون كي حلف أب حدا أب سلسة بوتا تجوجي لا أب نبرو طول جزء نتتايم جاب تحلو وزن نبرو توم نايوش حاجة تقادم تيم تايم جاب حليهم مستنعو بدحريوني شيء حاجة ذات مستجبر خا تحوش سلزي زون قالي كازر يكون عامهم زلهم لينا يمينا حجي خام مليسنا خات بقرنا أسميرنا له جن نزمت أنا خلابهم زلي تجديسهم بلانجيرهم لكعهم توم ناي وصا هاجر زموت آدمتي زيادة كوانا عم أو هاجرهم أفتن نفاسهم أفت altitude أفت دلهم ودو إزمت أمزله التزوبها وددر سريعو تهاجر كا وددر سريعو بتعمي أنك أساسومي لما عمت كمخني أيكون نميرم جن دحين زيا خم عنتي كم نقفيتات راح كرباي دلي عم قلنا هاللون كله يوم بسعر زلو صبغ عبيل ميرون تشمع أوش تهاجر يدو على درمسهم بقعد تريناون تحتي أمينيرو أبز حلفة ناي وددر أسرع سنة ماني هتوددر ونا يود النيرو جن صوتا أم قلاس عبتر اللو مغرت ناي توددري خوددر وريدو سلز نبرة أب حتى الجزية وأب كرشاب شلتا ديبو إذا عينت بقعتنا عوتنا رينا قال تماهيرهم كهونو دو يخلو كميرون مغنياتو لعليس عقم سلنا كنسود نبرم ميرون جن أبرب حقوق علومان ميرون تايز مرتيب ومال تخكل على خاك عمليس كيا خان زي استخوص سلامه ميرون بعلو كمان أفتي مس ود انترفيو أبستقبلوا لس قليت ونيري عقمنا هاللون كله اللي مسكير سلام دايم سناطع عقم الرأي مالتي الصو أبزو وريدو نيرو نشتي سنة خيلو نيرو أفتود الدرمس متى كم مدالة وحاسيبون أفتود الدرمس أتوا أفتود الدرك أبقعتهم ريويسو سلزر أي خام مسكير لومي حجيتو يفنو نيرو لنا ولا كعبنا مريم حجي أفتو تواتاتي خوز كسايز قبرو لمتا أفت دحرواي جوجلي يتعرف ويون أيودن صوتا نيرو السجن أنت قبر المفلات يتقيم ويلي إذا حسب حجي أبا يتقولون دلا أنت قبرو خمس قبهم كفلتو اللوم كفوتو خا قليلي زوم حواتهم بتعميم زقاليهم توم بروفيشنال تقادمتي توم هاجرات رأيو توم ودرات تساتفو توم كل سايز قبرو كأون كوست كلهم مش لتام زوار راح خم بليتكم رينا هنا ترأسي أنت أخذ قبرك قال لك ما عستخيد دفير كأخذ قبرهم زقبا كان هاجرات مفلات أقداسي سلزي ميرون عابت مرتيه وامي أبزاد زنبرت صوتا صبغ بزعبة موادر بوتا خنا علتني هنا تاز تغيرت كفورتو وصيخه بوغنكا كم تعزبتها كم يرغيبك يا أب أخيدا أي رأخون يرقات أمجن إنسبات توكيسة بوغن كبابي شدة في حد النبرة كله يريني رمالتي أب حد بوتات دري تسن نبركو أب أز نبرت كونتات ولا سيلو مار يومني تكياتا تاتكا حنت مخنياتها ساعة كنتوا يخلوا نهاري حيزو ما يكونوا زموتنا أب نتفورتو نهاري حيزو زموتو نيرم أب زجن نهارهم عقيبهم كموتو أي تحجزهم نه نهار خاز حيلكا في نوع حيسكا خم بحدش تبقس لزخونت ولا تحتر زياون بدهي تانيرا حاجة كتعقنه بمعكني هتعقنه جن أو خلينا نعقنه هلا بحرف أفجنجم تكياتها نتوتا تكياتها مثلا خلات كأدوز حصل نبرتي وددرات تكيوي نتفورتز نبرسي تكيوي صبغ تقدمتي لومي جكا نهمن ميرونن بريك أو يزجبروا درجة دبزحو بحنسابي مودي أمه كم نايز حلفة فلي بزبله أبز حجتاي خون كودو وزخلوس بقعت يو ولاس ناي منتاي الكاد حسب تخكل زي حجي مس قرص مريت قال خطا حزوا فتينهم زي حجي دحن بتي ناتنا حجي بتمويا نزارب ت مبتتخ ولا خفت زنبر ناي عمي تخكل لك قوم زمسل عينت مبتتخ نيري تمام أنت خويني بحبار تودي تينا كلت نطرتين تحنتي بقعتي خمس بالكه ولا توم نيوشت أجر تقدمتي أب صبوا ودرات أب نممت أب كل سنة أب قوم ناس زلوا حنتي تخلي تقع نقحت نايتهم تقدمتي زي كم زحلف عمتات لو ما عمت نقحين يوم نتودر جميرهم كسام فتسمت أبتحمه سلزت حنت نقح خوانك مش كده يو بدحريو نختار الجبي تي إفرت كتوت تي هالكتات قلنا لنا بس يفحفح عبيل زود داري رومبر ترينا كنت أطرقوا كنت قد اللي بقول قد لي ميتين سان شو مونتن تساعد جميرهم كن دايقن وديهم إذا كله كنت بركت زبالة تساعد نخود وزحقوا زم بقعت كلايكا نقحهم نحد عندهم نتحللوا خلوا حافكوا بالكل حرس تساعد يمسوا حافوا بالنيرم زخونا وجلات تفترى خلوا بقول طف سجنتات وسنيرم
ጉጅለ ኸይዳ ክት ኣብ ቅድሚት ጋብ ክተግፋዕ ከላ ይሕልዋ ነይሮም ታናይ መወዳእታ ዝነበረት ፍጻመ ጥራሕም ተጠቂሞም ላበዓል ነሆም እምበር ክሳብቲ ዝፋረቕ ክሳብቲ ኣጋም መወዳእታ 4 ጅሮ ዝተርፎም ክሳብ 4 ኪሎ ሜትር ዝተርፎም ሲ 140 ኪሎ ሜትር ብንቕሓት ተፃዊቶም እዮም ተቃደምቲ ብሙሎም ተቃደምቲ ስለዚ እቲ ነቂሖም ምፅዋቶምን እቲ ብቕዓቶምን እዩ ክልቲኡ ጽቡቕ ብምጥቕላል ንኸይዳ ኣለና እስከ ኣብቲ ናይ ግዜ ውድድር ክመልሰካ ሎማ ዓመት ካብ ናይ ዝሓለፈ ዓመታት ኣብ ኩለን ካታጎሪ ግዜ ተመሓይሹ ትዛሃረሙ ማለት ደቂ ኣንስትዮ ይኹን ደቂ ተባዕትዮ ደቂ ዓበይቲ ኩሎም ኣማኒኤል ከይተረፈ ነቲ ናይ ዓመ ግዚኡ መሓይሽዎ ኣብዚ እንታይ እቲ ከምዚ ዓይነት ፍሉይ ክገብሮ ዝኸኣለ እቲ ውድድራት ዝቐነ እዩ ነቲ ኪሎሜትር ከም ዝዕረ ገይርዎ ዘሎ እቲ ውድድራት ዝቐነ ሓደ ድሕሪ እቲ ውድድራት ከዓ ብዓብዪ ኸማን እቲ መወዳደሪ ቦታ ሲ ዝረኣናዮ ብፍላይ ኣብ ታይም ትራያል ንፋስ ብርቱዕ ንፋስ ነይሩ ካብ ናይ ዝሓለፈ ኸማን ዝበለፀ ሎማ ዓመት እዩ ንፋስ ክሮስ ዊንድ ነይሩ ሄንድ ዊንድ ነይሩ ክልቲኡ ነይሩ ግን እንታይ ዳ ነዚ ውፅኢት እዚ ከም ዝገብር ገይርዎ ግን እቶም ተቃደምቲ ኣብዚ ሎማ ዓመት ዝነበረ ሻምፒዮን ኤርትራ ምድላዋቶም ኣቐዲመ ጠቒሰ ነይረ ምድላዋቶም ይኹን ኩሉ ነገሮም ብጣዕሚ ተዳልዮም ኣትዮም ተዳልዮም መፅኦም ምድላዋት ፅፉፍ ስለዝነበረ ከዓ ድሕሪ ምድላዋትካ ፀፊፉ ከምኡ ዓይነት ስያሕታ ብፍላይ ኣነ ኣዝየ ዘድነቕኳ ኣብ ታይም ትራያል ኣብ ናይ ደቂ ኣንስትዮ ታይም ትራያል 25 ሃሪመኖ ኣብ ዝሓለፈ ግዜ ዝነበረ ዝረኣናዮ ልዕሊ 26 ነይሩ 25 ሃሪመኖ እዚ ዓብዪ ውፅኢት ዓብዪ ዝላነ ቅድሚት እዩ እዚ ከዓ እቲ ምድላዋቶም እዩ ጽቡቕ ብምጥቕላል እስከ መወዳእታ እሞ ንዝመፅእ ዓመት ናይ ውሽጢ ተቐዳደምቲ ከምኡ ነቶም ናይ ደገ ተቐዳደምቲ እንታይ ዓይነት ለበዋ ተመሓላልፈሎም ምክንያቱ ደጋፊ ነቶም ናይ ደገ ሓደ ግዜ ኣብ ዓመት እዩ ዝረኽቦም ፀወታ ዓጊቡ ብኦም ክወፅእ ዝደሊ እቶም ናይ ውሽጢ እውን ነቶም ናይ ደገ በዲሆም ኣብ ዝለዓለ ደረጃ ንክበፅሑ ድሌት ናይ ደገፍቲ እሞ እስከ ንክልቲኦም እንታይ ዓይነት መልእኽቲ ተመሓላልፈሎም ንዝመፅእ ዓመት ገብርዎ ዝግብኦም ወሓን ደጂ ነቶም ኩሎም ኣካላት ተራእተናፎም ኮይና ሓደ ደገፍቲ ለዋይ ድልዮምን እዩ ደገፍቲ ኩሉ ግዜ ብጣዕሚ ፅቡቅ ኣለዉ ኣብ ተቃደምቲ ድማ ከምዚ ዓንቶይ ክንጠቕሶ ፀናሕና ተገዲሶም ተዳልዮም ናይ ዓመት ሙሉእ ሓንቲ ምህርቲ እያ እዚኣ እሞ ከዓ ዓብዪ ንጥበ መቐይሮ ክትገብርሎም ትኽእል ከም ምዃና መጠን እዚኣ ወላሓንቲ ከዓ እዚኣ ንሕና ዋላ ተላበይናዮም ካባና ለዋ ክፅበዩ ይብሎምን ደፊሮም ዓቲቦም ገብርዎ ዘለዎም ፈሊጦም ክጥቀሙላ ክእሎም ነዚኣ ተጠቂሞም ሂወቶም ክቕይሩ ካልእ ግን ፍሉይ ለባ ክላቦም ዝደሊ ግን ንኣብነት ከም ኣብነት ቀሪባ ዘላ ክለብ ገዛ ባንዳ ኣለና ኣብነት ከምኡ ዓይነት ጋንታታት ክበዝሓ እሞ እቶም ተቃደምቲ ከዓ ክንዲ ብውልቂ ዝኾኑ ከባቢ 85 ተቃደምቲ ብውልቂ ተሳተፍ ቁሩብ ምስቲ ኤርትራ በፂሓቶ ዘላ ደረጃ ምዕባለ ርአዮ ካብ 168 ሲ እንቶም ናይ ውልቂ በፂሖም 183 እዮም ክኾኑ 85 86 ከዓ ናይ ውልቂ ንገብር ኣለና ሕጂ ተን ክለባት ክምስረታ ክኽእል ኣለዎን ነቶም ኣሰልጠንቲ ከዓ ክለባት ክምስረታ ክንብል ከለና ከዓ ኣልያስ ዝረኽቡ ዘለቶም ተፃወቲ ብመንፅር ተኣልያ ኣብዚ ውድድር እዚ ካብ ተፃወቲ ንላዕሊ እውን ኣሰልጠንቲ ክንቀፉ ይኽእሉ እዮም ከመይ ተራእየልና እቲ ውድድር እናረኣይዎ ከለዉ እቲ ውሳነታት ስጉምትታት ትሒዝካዮ ተኣቱ ፕላንሲ ክንፀባረቕ ክኽእል ነይርዎ ምክንያቱ እዛ ውድድር እዚኣ መቸም እንታይ ዓይነት ክብሪ ከም ዘለዎ ኣይጠፍኦምኒ ስለዚ እዚኣ ኣለዋይ يغنيلنا مو أبي الهفتم سلتي ذهب كنا تعزب تغابش كلهم تختاتلتنا مسجنك أبز بخالق نراخبينا الرأي جو النقص اللي نادل الناس كملو شمكا الرأي أنا ميكيل إنجلا ود إنجلا بحال دقافي كانت أزبيكو بقول كهاني أكش دقافي تعزب تغاس كشامبيون إيرترا كمي رغيب كايو تثبيتات كان كوننتن كمي نيرو أنا نايلو معمس بقى كملو معمس كمان حريق يفرقني كالي نقراتي تتصبي بملوهم بروفيشنال أبتره بلو صوتا مسنا وشت هاجرنا زنبور تتصاوتي ترى راديوم صبوت صوتا تتصايتهم صبوت زخون ريزالت وين سبرينت نقرات رينا تحوسنا تقعنا نوصينا حسيبنا نيرنا كن كابت تتصبنين العلي سنهنا بوغني باي تحوسكم ما زيسي أكش زي وسد قري ليكونكو صبوت صوتا أي راخون حنت جروبات هدم تاني حذر كبات يا حنت مولق تاني حذر كبا زي مرادي زي مسناي نيرو جن
እግዚአብሔር ከዓ እንኳ ብሰላም ወደቁ እንኳ ከይወደቁ ከይተሰብሩ ነቲ ፆታ ወድዎ በርአይ ዓገብን ፆታ እስከ ሕጂ እታ ዘይማዕገቢኻ ንበሎ ንኣብነት ኣብ ተፃወቲ ድዩ ንኣብነት 44.01 ኪሎ ሜትር ኣብ ሰዓት ሃሪሞም እቲ ስፒድ ነይሩ ኣበይ እቲ ዘይማዕገቢኻ ክንዲዚ እቲ ብቕዓት ናይ ስፒድ ከም ዝነበሮ እቲ ዝሃረሞ ኪሎ ሜትር ይዝሕብረካ ኣብቲ ትደልዮ ናይ ውሽጢ ዓድን ናይ ደገን ኣብቲ ትደልዮ ስኻ ዓይነት ኣፃውታ ድዩ ወይ ትደልዮ ዘይምዕዋድ ድዩ እስከ ኣብርሃዮ ከመይ እቲ ዘይማዕገቢኻ وأفتي مجمرة كوتب من قصاص ترى بعد البنيام زمرها وجل زنبرو زناي مملأ فتنات أزدي تصبو نيرو شعو كمان يرسل نيرو صوتات هر جروبات نداس أكبا ندار كبا مسكلا قليا جروبها تزحل مخاها مولي أموتو هجي تي مملأ عامله مولي أم خلو سلم تام زي كتصلو ويكأن حدث خوين بين زقرفو كسعبو زغل سب نمسو زغي سب يلنديو هجيب أو يخات حر صوتات برعاهم نيرون بعد البانتان هجي تصاوتوا زقبهم صوتات مالي تتصاوتوا نفتيات السحبة مسركبة خوف بالنير عام استاذنا برا دليتو قبر خل نيري جن أي تتبنين سسحبوا مسركبة جروبهم يسخوف بالنيرو هجي تصوتها هاي سحبة كان نيرو حتى تهدم كلها مسركبتها كابهم كاسكاتوتات قبر نيرون كافتهم كوفيلهم دوالو شعيد صوتها زمكر أقاطع ممكن كم تتبنين الحين بكا ግን ጽቡቕ ኣብቲ መወዳደር ቦታ ተዳመጽና ሎሚ ካብ ዓቕበት ፎርቶ ውጽእ ድበለ ሓድሽ ሜዳ ይነሩ ኣብ መወዳደር ቦታ ከመይ ረኺብካዮ ንመን ርብሕ ነይሩ ዝያዳ ትብል ዋ መጀመርያ እዚኦም ናይ ሎሚ ዓመት ዘሎ ፌደሬሽን ከይመስገብኩ መሓልፍ ኣይደልኒ ኩሉ ሰርዖ ፀወታታት ኮነ ወላቲ ኪሎ ሜትራት ኣዝዩ ጽቡቕ እዩ ነይሩ ንተፃወተውን በዳህን ፈታንን ስለዝኾነ ብጣዕሚ ጽቡቕ ስራሕም ዝብል ብድሕሪኡ ግን እዞም ብዛዕባ ናይ ተፃወቲ ዘርብሕ ንስፕሪንተራት ዘርብሕ እዩ ነይሩ ኣለው ዝበሃሉ ስፕሪንተራት ካብ ሙሉኦም ተዳልዮም እዮም ኣትዮም ነይሮም ኣብ ፀወታ ግን ኣዲኻ ዝረኣኸትካ ደይኮነስ ዕዳጋ ከም ፀንሓካ ኮይኑ ፀኒሕና ፀወታ እቶም መንገዲ ክኸዱ ዝኽእሉ ነቲ ናይ ስፕሪንት ጉዳይ እሶም ተዓዊቶምሉ ኣንጻር ኮይኑ ሕጂ ዳስዋይ ፀወታ ዘይማሞቐ ኣብ ጎልጎል ተባሂሉ ፀወታ ዘይጠቕማ ዓቐበታት በዓል ፎርቶ ተሪፈን ተባሂሉ ሰብ ኢሉ ግን ቶም ስፕሪንተራት ወላ ክጎዩ ተባዕሉን ዓቕሚ ድዩ ናይ ስትራፖ ጉዳይ እንተተሓሒዞም ጠጠው ኢሎም ማለት እዩ እስከ ሚካኤል እስኻ ሓደ ካብቶም ብደገፍቲ ናይ ኣክሽ ፍሉጥ ኢኻ ብዙሓት ደገፍቲ ሒዝካ ጥሩምባ ሒዝካ ኣብ ነፍሲ ወከፍ ውድድር ኢኻ ተኣቱ ነርካ ሎሚ ከም ቀደምካ ጥሩምባ ሒዝካ ንኣክሽ ጥራሕ ዲኻ ትድግፍ ነርካ ወይ ብሓፈሻ ንኹሉ ተቀዳዳማይ እስከ ብዚ ከመይ ነይሩ ስምዒትካ እቲ ቀንዲ ንኣክሽ ዝድግፍ ብጋንታኻ ስፔኮ ማለት እዩ ሕጂ ፀወታታት ዝነበረ ምስ ስፔኮ ኮይነ እናተቐለስኩ ንኣክሽ ከዓ ማዕረማርዮም يدقوا فونيرا نمانس كعند ميتاوي تيبكاي نيركا عوتلا خلتشحن اسران حاموشتان شامبيون يلكا هو تيفوزو هين كاي تبلن نمبر انا دارغا كل نغرات تمدلاوتو تزري نبوركو ترينج كل زغبرو زلو انقساط مستني ايران ناي غلمتا زمصو نبر درجه عوتات امورال سنبرن اكشي بينيرا قربون تنقساسي سلازتهاوخ يافت مسحب افت ناي مملا فتنه زغبرو أكن قرب تتأبي وكفتس دقبا قرب أفتي كيلومترات كنا خلو أو بنقبارو قرب ناي هاسيا قد يمشي لما تيجي نعمل كم قصو مثيو بدهريون كقتل خلني ريو جن كلتك زي بشتا يتعاملون ببلاشو سون حدا كافتي تنك إنايتي كهدم زي مخالي نيرو أو خاني إن تتأتي كان تسمبل هيبرون برهانة بودد كله نأكش تقبر له فير بلاي مالتيو كمسجون كوخ حل فايدة لني. تا فير بلايس كدقفتي بعينهم مثل زي رأيوا وينتهم زي رأيوا كهمي يعني را. أقاتم بشتا مستبلا شو تأكش يبرون سواع بيلو أكش نعم كبشتا يلو يبو حدا بلو تتعطيني زوا ماكل البروفيش كل نجارات نتبجيرو أو عاوت أبوديم دي تعرف تتعطي كنسو نأكش معرخن دي مسوات كفيلو بشتا كوبو مخالو ازيتي فير بلايز بحال مالتي أفتى ناي موداتا تخيدت ناي قصبتا ودر وي مزازمون ميرون تشمم مسناهم زرعي زوسدوا خمي تقبلك يا كم دقافي وصوتا انديو حدا هدم حدا ترف حدا هدم حدا ترف
زي دخمت بعبي عنتو يسلزرزرنا يفتم نبمولهم تتصاوتي نيزوام أكل خنو بروفيشنال دخمت سلزنبرة بعد ميرون فير بلاي تتصايتهم أي تتصاوتون أي قدسني كيدهم تخيق بعض زوريات سحيبهم ميهم عدو مساون كعرف سحيبيو ولا تهابون تو قلعاني إشتي يقبوي مستزرلو هجي بزح تاقما أفت مقاشا زقات ومناقرات بزحيو ميرون تتعوتوا لقزيتات وحد سزي كونا إذا عاوز زنعي قد سننين ربحان إذا قلعاي إذا قدس نزي ودزي دحر كم زيرنا مورال هيبنيم تصاوتنا نحنا سي حجي شامبيون جيرنا غير المهناس لزي اللي تقبروا فير بلاي نملع هاجر وي كأن كله تيفوزو ولا بزخونه نجر من قد تأميت كيا بتعمي فوليو هذا تتصاوتاي بروفيشن تباهيلو كمان كم زخ جبر بزح حيص بينها ميرون بتعمي إن دات أقعي رأيو إن دابل بمتون عنو عدو مسا أبو مورالي بنأشن بعبيت نتعويتها حجي أبزي دجزلو مجاشات شم رخيبهم لكهم بعد بينام بعد ود مولورهن كم بعد أكش كلهم زلوا وتات شامبيون كوينو هاجرون كله تيفوزون كحجوس تصفى جبر ጽቡቕ መወዳእታ ንተመሓልፎ መልእኽቲ ናብ ናይ ደገ ተቐዳደምትን ናይ ውሽጢ ሃገር ተቐዳደምትን እንታይ ይመስል እንድመጽእ ዓመት ናይ ደገ ተቐዳደምቲ ዘለዎም ብቕዓት እኳ ኩሉ ሻዕ ንሪአና ኣብቲ ዝከታተል ኣብ ቴሌቪዥናት ዝመጽእ ምክትታል ንገብረሉ ኢና ሕጂ እኳ ሓይሹ ኣብ ጽቡቕ ደረጃታት እዮም ምንቅስቓሶም ዘለዉ ሕጂ እውን ናይ ቢንያም ይጽበየና ኣሎ ዓብ ተራ ይጽበየና ኣሎ ቱር ዲ ፍራንስ ብዓብዩ ኣብዚ ቢንያም እውን ልክዕ تمنقصاص تمال تنقصاص نبرت صوتات صبو ايو اب تور دي فرانس ون كاب زقلل زبل منياتو نايز عهد صوتا برتع خلنا يبعد تور دي فرانس نز صوتات تمال زغبرو زقلسو نبره او دحر دا بزلو كونديشن مستم غانتو ترادي صبو عوتامتيو كالوسون كم بعد بانتاني بعد ود مولي كالوتالو تتصاوتهم بعد متكل زعمسول مستفراليو تتصاوت اوشتي ابدغ تتصاوتو بعلوم بعبيو أكشلو ما عندي نجوه هيدلو صوتالو زيم تتصاوت زيم مجمرة نفسهم دحرك أشمهم شمهاجرهم أتصويهم تتصاوتوا أنا يلاو مالتي ناوش تعدي تمتينا زيم ناوش تعدي أزيم بقعة تتصاوت يم بمولهم حدا كاب حدا أنا أيفول يمني نياتو أغمر لهم كلت هالهم نالباش أب حدا تتصاوتي زخونه ناي ماتريال تقم كقاطمهم وي ناي بشكتا دي ناي زخونه ناي مغبي غدايات كقاطمهم تزي كوين نمبر بمولهم عقمهم ግን ድሩት ኮይኑ ምክንያቱስ ንሓደ ጽብል ዝበለ 2-3 ጾታ ዝሰዓረ ጾታይ ንዑ ፍርሕዎ እሶም እዮም ክፍርሑ ዘለዎም እሶም ድሕር ተፈርሒም እዮም ካቲ ልዕሊኦም ዘሎ ክጻወት ዝኽእል ወይ ከዓ ደረጃታቱ ኣመን ከም ዘሎ ዝፈልጥ ስለዚህ ኩሎም ተጻወቲ ናይ ዞባ ማእከል ኣዝዮም ብጣዕሚ ነንሕዶም ሓያላት እዮም ብጣዕሚ ከመስግንኩም ክሓልፍ ኣይደልኒ እስኹም በርትዑ ንሕና ከዓ ሓገዝና ኣይፈልየልና ምሳኹም ኢና ዘለና እስኹም ድሕር በርቲዕኹም ነቲኦም ደገ ዘለውን ልዕሊኦም ክትመፁኹም ትኽእሉ ተስፋ ንገብር ብሎ يغنيلنا مو مكيل انقدا سلة كل تعذبت الرئيس كملو شمكا مستعذبت تلاله سامسون برهان بحال ساقوي خاصة حاجة غانتا سمبلي صبغ سامسون دقاف غانتا سمبلي خا شامبيون إيرترا تشان إسران حمشن معزابي خا رغبنا كذا لناس ك بحفشة تعذبتات كغمين يروزي وددر تثبيتاتي كو خابت لحسب كو طاني صنحني انا لحسب كو بزح نغير تتصبي بحسب تاكيوم سبرينت تتصبي ايكون نغي ناي وعلن دصعرهم دعوت كات مارري مالتي صبوسك بغانتاهم غانتا سمبل كم دغافي كما يرغبك يوم ناتكم وط نبر بامنت بابناي تايم تريال ناي غزي بهبرون رغبكم يخما بمدرخ ابزناي صرغي بحفشا غن سلمتا يمتم زوا ماكل تقدادمت معرتهم بروفيشنال كم عينت بدو دي ودهوم زبل بزح تعذاب لهم مسك كما يرغبك بحفشا ناي زوا ماكل كم ناي زحلف عامتات و ناي زوا ماكل كو دارغا حجي خمسه قنن صبي نبرنا لو تمصيهم صبوق صريحم نيروم جن كمت أتاك الجبر وخبر يكالو خبر ونا خالو لو قارط ولا حدا سبات مسوم كويو أنا جين حج بزح عجيب ولا ما هم يلوم مسوم معلوم أب حدش أرجع خمسين كاس كويو مسوم صبوري ولا مالو حدا نجر جين كونه كمان حقوق نيرو أنا خاطر صبوخ أنا كان أنا نيرنا خا أكرونه صبور زور هبرون نيرنا ناسنا
ፅቡቕ ከዓ ተፀቢናዮ ብዙሕ ፈቲኑ ብዙሕ ሰልጦ ይከኣለን ኣመ ወድእቱ ግን ድሓን ፅቡቕ ብሓፈሻ እስከ መወዳደሪ ቦታ ከም ናይ ዝሓለፈ ለውጢ ነይርዎ ኣብዚ ዓይነት ለውጢ ከመይ ረኺብኩሞ እቲ ቦታ እቲ ቦታ ሓንቲ ቦታ ወፂያ ክንደይ ብዙሕ ኣዛሪባ ነይራ ፎርቶ ወፂያ ከምዚ ወፂያ ገለ ዝበሃል ካብ ፎርቶ ድብርትዕ ነይሩ ዓወታት ፎርቶ እኮ ወፂኻ ቁልቁል ኢኻ ትረክብ ኣብዚ ግን ኣብ ኤንዳውን ዓቕብ ነበረ ብናይ እንዳ ኤሌክትሪክ ነበረ ገለ ኣብ ብዙሕ ተረዲእኻን እሳ ወፂያ ኢልካ እሳ ወፂያን ሃልያን ብዙሕ ተገድስ ኣይኮነትን ብዓብዪ ትጥይዋይ ኣንጎለሎ ንመጀመርታ ግዜ ንፍትኖ ዘለና ኣብ ሃገርና ንመጀመርታ ዝረኣናይ ከምዚ ፌደሬሽን ብምቕያሮም ከምዚ ስፖርት ምስርዖም ብጣዕሚ ኣነ ዝሕጎሰሎም ካልእ ዛዕባ ፕሮፌሽናላት ተቐዳደምቲ ዝረኣይዎ ፀወታ ከመይ ካብ ናይ ዝሓለፈ ኣብ መቐረት ይኹን ኣብ ምስሓብ ምቕላስ ውድድር ካብ ፕሮፌሽናላት ትፅቢትኩም ርኢኹም ዶ ኣነ ዓገብኩን ናይ መዕገብ እንታይ መሲልካ ቅድሚ ሕጂ ፕሮፌሽናል ተባሂሎም ኮርዮም ወፁ ነይሮም ተረዲኻን ኣብዚ ሕጂ እዋን ግን ዋላ እንቱ ፀበናዮም ፕሮፌሽናል ሲ ዳርጋ ኣያገብኩሎም ከመይ ተልካኒ ካብ በዓል ባንታኒ ካልእ ተፀቢና ካብ በዓል መርሃው ካልእ ተፀቢና ካብ በዓል ሄኖ ካልእ ተፀቢና ካብ በዓል ቢናም ካልእ ተፀቢና መሸ ከማን ተም ክልተ ኣሕዋት ከማን ተሓውን እሻይ ሓሽ መዋእለ ሓሽ ፅቡቕ ከምዚ መፂኡ ምጅማሩ ከምዚ ምግባሩ ኣነ ንኢደየ ተሓጒሰሉ ኣነ ከምዚ ምግባሩ ለሄ ፀበኾም ምዃነ ፅቡቕ እሞ ንመፃኢ እስከ ዝብሽግለታ እንታይ መልእኽቲ ተመሓላልፈሎም ንናይ ውሽጢ ተቐዳደምቲ ከምኡ ንፕሮፌሽናላት ተቐዳደምቲ እንታይ መስልካ ፕሮፌሽናል ኮ ካብዚኦም ኮይኖም እቶም ፕሮፌሽናል ካብ ዝመፅኦም ካ ሎካል ናይ ዓድና እዮም ነይሮም እዚ ኣብ ዓድና እንታይ ኣሎ መስልካ ምስ ሓደ ኸድካ ኣይትስሓብ ምስ ሓደ ክልተ ኮይኖም እቲኦም ኣይትስሓብ ከምዚ ዝበሃል ክተርፍ ኣሎ ኣብ ልክዕ ተካይዳና ልክዕ ከም ናይ ፀዓዱ ኣካይዳ ክንከይዳ ኣለና ንሕና ፅቡቕ መሳምሶም ዓሳ ስለቲ ትዕዝብትኻ ዝሃብካና ኣዚና ነመስግነካ ኣብ ዝመፅእ ውድድራት ዞባ ማእከል ክንራኸብ ኢና ሰናይ ምሸት